ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 29 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዲ ነጥብታቱ ክንፍልም። ኣብ ንኡስ ዞባ ሃይኮታ ኣብ ምድልዳል መሬት ክረምታዊ ሕርሻ ኣድማዒ ስራሕ ተዓሚሙ። ኣብ ደቡባዊ ቀይሕ ባሕሪ ኣብ ሕቶ መንእሰያት ውህደት ዝምልከቱ ኣካላት ክዓዝዝ መዘኻኸሪ ቀሪቡ። ኣብ ሓልሓል ምርጫ ኣመሓደርቲ ከባቢታት ተኻይዱ። ጆርጅ ዊያ ኣብ ፕሬዚደንታዊ ምርጫ ላይበርያ ተዓዊቱ። ጃፓን ትኽተሎ ዘላ ወተሃደራዊ ፖሊሲ ንዝምድነአን ብኣሉታ ዝጸሉ ምዃኑ ሩስያ ወቒሳ። 2017 ኣብ ልዕሊ ህጻናት ከቢድ ሰብኣውን በደላት ዝተፈጸመላ ዓመት ምዃና ዩኒሴፍ ገሊጹ። ዝርዝር ዜና። ኣብ ንኡስ ዞባ ሃይኮታ ኣብ ምድልዳል መሬት ክረምታዊ ሕርሻ ኣድማዒ ስራሕ ከም ዝተዓመ ምምሕዳር እቲ ንኡስ ዞባ ብ26 ታሕሳስ ምስ ህዝቢ ኣብ ዝገበሮ ርክብ ገሊጹ። ብመሰረት እዚ ኣብ 2017 ዝተተግበረ መደብ ኣስታት 6,000 ነበርቲ ናይ ሕርሻ መሬት ከም ዝተዓደሉ፣ እቲ ዕማም ድማ ልዕሊ 93 ሚእታዊት ከም ዝተዓመ ኣካያዲ ስራሕ እቲ ንኡስ ዞባ ኣቶ ኣረጋይ መብራህቱ ሓቢሮም። ተሳታፍነት ህዝቢ ኣብ ልምዓታዊ መደባት ንምርግጋጽን ንምድንፋዕን ብዝተሰላሰለ መደብ ነበርቲ ምምሕዳራት ከባቢ ጉርጉብ፣ ፌስኮ፣ ኣለቡን ኣብቲ ንኡስ ዞባ ዝነጥፉ ሰራሕተኛታትን ኣብ ፕሮጀክት ሕርሻ ዓዲ ዑመርን ፌስኮን ከምኡ እውን ኣብ ጽገና ቢንቶታትን ጽርግያታትን ኣድማዒ ወፍረታት ከም ዘካየዱ ኣብሪሆም። ብዘይካዚ ስግረ ዶባዊ ሕማማት ንምክልኻል ዝተዓመ ስራሓትን ትሑት ተሳታፍነት ኣብ መኣዲ ትምህርቲ ንምምሕያሽ ዝተገብረ ጎስጓሳዊ ጻዕርታትን ብሰፊሑ ተገምጊሞም። ኣብ መወዳእታ ተሳታፍነት ኣብ መኣዲ ትምህርቲ ምዕዛዝ፣ ውጽኢት ተምሃሮ ምሕያልን ኣብ ልምዓት ጀራዲን ንጥፈታት ንግድን ህንጸት ኣባይትን ዝረአ ዘሎ ጥሕሰት ሕጊ ንምቁጽጻር ዝተወሃሃደ ስራሕ ምክያድ፣ ኣታዊታት ልምዓት ንኡስ ዞባ ክብ ምባል፣ ተመሓላለፍቲ ሕማማት ንምግታእ ድማ ኣብ ምብራኽ ንቕሓት ሕብረተሰብ ዘተኮረ ንጥፈታት ምሕያል ኣብ 2018 ዝለዓለ ኣተኩሮ ዝወሃቦም ምዃኑ ተገሊጹ። ኣብ ደቡባዊ ቀይሕ ባሕሪ ውህደት ዝምልከቶም ኣካላት ኣብ ሕቶ መንእሰይ ክዓዝዝ ጨንፈር ሃማመተኤ ኣብ ዘካየዶ ገምጋማዊ ኣኼባ ኣዘኻኺሮም። ኣብቲ ኣጋጣሚ ኣብ ዝቐረበ ንምሕያል ውዳቤን ንቕሓትን ዝምልከት ጸብጻብ፣ ኣብ ንኡስ ዞባታት ዓሰብ፣ ማእከልን ደቡብን ደንካልያ ዳግመ ውደባ ጨናፍር ሰራሕተኛታት መንእሰያት፣ ኣብ ንኡስ ዞባ ራዕታ ድማ ጉባኤ ሰራሕተኛታት መንእሰያት ከም ዝተኻየደ፣ ከምኡ እውን ሞያዊ ዓቕምታት መንእሰያት ንምህናጽ ስልጠናታት ከም ዝተዋህበ በሪሁ። ሓላፊ ሃማመተኤ ኣብቲ ዞባ መንእሰይ ዑስማን ዓብዱልቃድር ብወገኑ፣ ሳላ ልዑል ውህደት ኣካላት መንግስትን ግንባርን ዕዉት ንጥፈታት ከም ዝተሰላሰለ ብምሕባር፣ ንዝበለጸ ስራሕ ተራ ሽማግለ ኣዕሩኽ መንእሰያት ክብ ክብል ጸዊዑ። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀ ብወገኑ፣ ኩለንተናዊ ብቕዓት መንእሰያት ምሕያል ኣካል ምህናጽ ሃገር ብምዃኑ ልዑል ውህደት ከም ዘድሊ ገሊጹ። ኣብቲ ኣጋጣሚ ንተራን ኣበርክቶን መንእሰያት ኣብ ምዕባለ ሃገር ከምኡ እውን ብድሆታትን ዕድላትን መንእሰያት ዝምልከት መብርሂ ብኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ጸሓፊ ህግደፍ ኣብቲ ዞባ ኣቶ ኣደም ዓልን ተዋሂቦም። ኣብ ዞባ ዓንሰባ ንኡስ ዞባ ሓልሓል ምርጫ ኣመሓደርቲ ከባብን ኣነባበርቲ ዓድን ተኻይዶም። ኣብቲ ዕዙዝ ሱታፌ ደቂ ኣንስትዮ ዝተራእየሉ ምርጫ፣ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም፣ ደቂ ኣንስትዮ ኣብ መስርሕ ምርጫ ጥራይ ዘይኮነ ተወዳዳርነተን ክብ እናበለ ምምጽኡ መርኣያ ዝሰርጽ ዘሎ ንቕሓትን ምዕቡል ባህልን ምዃኑ ገሊጹ። ኣብ ዞባ ደቡብ ዝርከባ ሆቴላትን መዕረፊ ኣጋይሽን ንኣጋይሽ ኣብ ዝህብኦ ኣገልግሎት ምምሕያሽ ከም ዘርኣያ ክፍሊ ቱሪዝም ናይቲ ዞባ ኣብ ዘቕረቦ ጸብጻብ ገሊጹ። ኣብ ዝተፈላለያ ከተማታትን ሓውሲ ከተማታትን ናይቲ ዞባ ዝርከባ ኣስታት 120 ሆቴላትን መዕረፊ ኣጋይሽን ኣብዚ ዝዛዘም ዘሎ ዓመት ልዕሊ 80,000 ኣጋይሽ ከም ዘአንገዳ ዝሓበረ እቲ ክፍሊ፣ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ ፍርቂ ከም ዝዓበየ ኣብሪሁ። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ብዘስምዓቶ ቃል፣ ኣብ ትካላት ወሃብቲ ኣገልግሎት ዝግበር ስሩዕ ምክትታል ከምኡ እውን ዝወሃብ ሞያዊ ስልጠናታት ኣብ ምምሕያሽ ዝህብዎ ኣገልግሎት ድርኺት ይፈጥር ከም ዘሎ ብምሕባር፣ ኣብ 2018 ብዝለዓለ ከም ዝድፍኣሎም ሓቢራ። ኣብ ዞባ ደቡብ 1281 ሆቴላት፣ መዕረፊ ኣጋይሽ፣ ኣብያተ መግቢ፣ ባራትን እንዳ ሻህን ዘጠቓልል ትካላት ወሃብቲ ኣገልግሎት ቱሪዝም ኣለዋ። ኣብ ንኡስ ዞባ ድገ ኣብ 2017 ዝተሰላሰለ ምጥርናፍ ዓድታትን ማእቶታዊ ወፈራታትን ኣድማዒ ምንባሩ ተገሊጹ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ህንጻኣብ ወልዱን ሓላፊ ምምሕዳርን ፋይናንስን ኣቶ ስምኦን የማንን ኣብ ዘቕረብዎ ጸብጻብ፣ ምጥርናፍ ዓድታት፣ ጎስጓስ ምድልዳል ናይ ሕርሻ መሬት፣ ምሕጋዝ ስድራ ስውኣት፣ ምእካብ ግብሪ ጥሪትን ማእቶታዊ ንጥፈታትን ዘጠቓለሉ መደባት ከም ዝተተግበሩ ብምሕባር፣ ንተራን ኣበርክቶን ነበርቲ ሞጒሱ። ብዘይካዚ፣ ምርጫ ኣመሓደርትን ኣካየድቲ ስራሕን ምምሕዳራት ከባቢ ከም ዝተኻየደ፣ ክታበት ህጻናት ዕቤት ከም ዘመዝገበ፣ ልዕሊ 34,000 ናምስያ ከም ዝተዓደለ፣ ቁጽሪ ኣብ ትካላት ጥዕና ዝሓርሳ ኣዴታት ድማ ከም ዝወሰኸ ክጥቀስ እንከሎ፣ ኣብ ጽላት ትምህርቲ ብዝተኻየደ ጻዕሪ ተሳታፍነት ደቂ ኣንስትዮ ኣብ መባእታን ማእከላይን ደረጃታት ዕቤት እኳ እንተመዝገበ፣ ከምቲ ዝድለ ግን ከም ዘይኮነ ተገሊጹ። ኣብ መወዳእታ፣ ኣብ ምምሕዳራት ከባቢ ዓዲ ሸኽ ኣልኣሚን፣ ዓዲ ኢብርሂም፣ ግርጅናይ፣ ሃዋሻይትን ሓኻኺቶን ዘሎ ሽግር ስተ ማይ ንምፍታሕ ተጀሚሩ ዘሎ ተበግሶታት ምቕጻል፣ ኣብ ምምሕዳር ከባቢ ኬሩ ከዛኒ ማይ ምህናጽ፣ ኣብ ምምሕዳራት ከባቢ ሓሻኪቶን ዓዲ ኢብርሂምን ድማ ጀሪፋት ናይ ምጽጋን ውጥን ከም ዘሎ በሪሁ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊምና ንዕድም። ዜና ወጻኢ። ህቡብ ተጻዋታይ ኩዕሶ እግሪ ነበር ጆርጅ ዊያ ኣብ ፕሬዚደንታዊ ምርጫ ላይበርያ ከም ዝተዓወተ ኮሚሽን ምርጫ እታ ሃገር ብ28 ታሕሳስ ብወግዒ ኣፍሊጡ። ጆርጅ ዊያ ኣብቲ ንካልኣይ ግዜ ዝተኻየደ ፕሬዚደንታዊ ምርጫ ንመቐናቕንቱ ምክትል ፕሬዚደንት ጆሴፍ ቦካል 61 ሚእታዊት ድምጺ ብምርካብ ከም ዝረትዖ እቲ ኮሚሽን ሓቢሩ። ጆርጅ ዊያ ካብ ዝመጽእ ወርሒ ካብ ፕሬዚደንት ኢለን ጆንሰን መሪሕነት ላይቤርያ ከም ዝርከብ ተገሊጹ። ኣብ 1980 ድሕሪ ዝተገብረ ዕልዋ መንግስቲ ን14 ዓመታት ብዝቐጸለ ግጭት ሓድሕድ ዝተሓመሰት ላይቤርያ ኣብ 2003 ናብ ሰላማዊ ምሕደራ ከም ዝተሰጋገረት ይፍለጥ። ተዓዋቲ ብኣህጉራዊ ፌደሬሽን ኩዕሶ እግሪ ዓለም ማለት ፊፋ ዝወሃብ ሽልማት ኮኸብ ተጻዋታይ ኩዕሶ እግሪ ዓለም ክኸውን ዝበቕዐ ጆርጅ ዊያ ኣብ 2005 እውን ኣንጻር ፕሬዚደንት ጆንሰን ተወዳዲሩ ምንባሩ ይዝከር። ጃፓን ዝተራቐቐ ጸረ ሚሳይል ቴክኖሎጂ ኣሜሪካ ኣብ መሬታ ክትተክል ዘሕለፈቶ ውሳኔ ነቲ ጽቡቕ ገስጋስ ክመስግብ ዝጸንሐ ክልተኣዊ ዝምድና ብኣሉታ ዝጸሉ ምዃኑ ኣፈኛ ሚኒስትሪ ጉዳያት ወጻኢ ሩስያ ብ28 ታሕሳስ ኣብ ዝሃበቶ መግለጺ ወቒሳ። ብዘይካዚ ምምሕዳር ዋሽንግተን ንጃፓን ነቲ ዝተራቐቐ ጸረ ሚሳይል ቴክኖሎጂ ክቕርበላ ምውሳኑ ንዝተበጽሐ ስምምዕ ምቁራጽ ወተሃደራዊ ኣጽዋር ዝጥሕስ እዩ ክትብል ኣፈኛ ሚኒስትሪ ጉዳያት ወጻኢ ሩስያ ከሲሳ። ጃፓን ካብ ሰሜን ኮርያ ንዝመጽእ ዘሎ ስግኣታት መጥቃዕቲ ኒውክለሳዊ ኣጽዋር ብምጥቃስ ካብ ርሑቕ ናይ ምጥቃዕ ዓቕማ ከተዕቢ ምዃናን ዝተራቐቐ ቴክኖሎጂ ጸረ ባሊስቲክ ካብ ኣሜሪካ ክትዕድግ መደብ ከም ዘለዋን ኣብ ምጅማር ናይዚ ወርሒ ብወግዒ ምግላጻ ዝፍለጥ እዩ። ብእጀታ እኩባት ደሴታት ዝሰሓሓባ ሩስያን ጃፓንን ንምዝዛም ካልኣይ ኲናት ዓለምን ዝጸንሐ ምትፍናንን ወግዓዊ መኸተምታ ዝገብር ስምምዕ ሰላም ዛጊት ከም ዘይከተማ ይፍለጥ። ፕሬዚደንት ቭላድሚር ፑቲን ኣብ ዝሓለፈ ወርሒ ኣብ ዝሃቦ ጋዜጣዊ መግለጺ፣ ኣብ መንጎ ሩስያን ጃፓንን ስምምዕ ሰላም ክኽተም፣ ጃፓን ዘለዋ ናይ ጸጥታ ፖሊሲታት ድማ ንሩስያን መሻርኽታን ክሳብ ክንደይ ከም ዝጸልወን ምርግጋጽ ከም ዘድሊ እዩ ኣፍሊጡ። ቀዳማይ ሚኒስተር ጃፓን ሲንዞ ኣበ፣ ሃገሩ ድሕሪ ምዝዛም ካልኣይ ኲናት ዓለም ክትክተሎ ዝጸንሐት ኣብ ምክልኻል ጥራይ ዘድሃበ ልኡም ወተሃደራዊ ፖሊሲ ብምቕያር፣ ኣህጉራዊ ወተሃደራዊ ጽልዋ ናይ ምዕባይ ስጉምቲ ብምውሳዱ፣ ብከም ቻይና፣ ደቡብ ኮርያን ሰሜን ኮርያን ዝኣመሰላ ሃገራት ከቢድ ተቓውሞ ከም ዝገጠሞ ይፍለጥ። ኣሜሪካን ቱርክን ኣብ መንጎአን ተፈጢሩ ብዘሎ ዲፕሎማስያዊ ምትፍናን ኣጽኒዕንኦ ንዝጸንሓ ናይ ቪዛ እገዳ ብ28 ታሕሳስ ከም ዘልዓልኦ ኣፍሊጠን። እቲ ካብ ዝሓለፈ ወርሒ ጥቅምቲ ኣትሒዙ ብክልቲአን ሃገራት ጸኒዑ ዝጸንሐ ውልቀ ዜጋታት ካብን ናብን ዘካይድዎ ጉዕዞ ዝኽልክልን እገዳ ንዲፕሎማሰኛታትን ፍሉያት ጉዳያት ዘይውዕል እኳ እንተነበረ፣ ብምልዓሉ ግን ኣብ መንጎአን ሰፊኑ ዝጸንሐ ዲፕሎማስያዊ ጸገማት መዕለቢ ክገብራሉ ትጽቢት ይግበር። መንግስቲ ቱርኪ ነቲ ኣብ ኣሜሪካ ተሰዲዱ ዝርከብን ኣብ ዝሓለፈ ዓመት ኣብ ቱርኪ ዝተኻየደ ፍሹል ዕልዋ መንግስቲ ከም ዝሃንደሰ ብቱርኪ ዝኽሰስን ሃይማኖታዊ መራሒ ፈትሑላህ ጉለን ከረክቦ እዩ ዝሓትት። ምምሕዳር ዋሽንግተን ድማ ቱርኪ ኣብ ልዕሊ ኢራን ጸኒዑ ንዘሎ እገዳታት ብምጥሓስ ኣንጻር ረብሓታት ሃገሩ ትንቀሳቐስ ከም ዘላ እዩ ዝኸስስ። ኣብ ከተማ ካቡል ኣፍጋኒስታን ንዝርከብ ባህላዊ ማእከል ተኸተልቲ ሺዓ ዕላማ ብምግባር ብዝተኻየደን ዳዕሽ ሙሉእ ሓላፍነት ዝወሰደሉን ተኸታታሊ መጥቃዕትታት ቦምባ ናይ ዝሞቱ ሰባት ቁጽሪ ናብ ኣስታት 50 ክብ ከም ዝበለ ተገሊጹ። በቲ ኣብ ጎኒ እቲ ባህላዊ ማእከል ንዝርከብ ማእከላይ ቤት ጽሕፈት ሃገራዊ መደበር ሬድዮ እውን ዕላማ ዝገበረ ምንባሩ ዝተገልጸ ሰለስተ ተኸታታሊ መጥቃዕትታት ካልኦት ልዕሊ 80 ሰባት ከም ዝቆሰሉ ዝሓበረ ምክትል ሚኒስተር ጥዕና ኣፍጋኒስታን ቁጽሪ ምዉታት ክዛይድ ከም ዝኽእል ኣሚቱ። ኣፈኛ መንግስቲ ኣፍጋኒስታን ብወገኑ ይቕረ ዘይበሃሎ ኣስካሕካሒ ሽበራዊ ተግባር ክብል ነቲ መጥቃዕቲ ኣትሪሩ ኮኒንዎ ኣሎ። ብዘይካዚ እቲ ኣፈኛ መንግስቲ ኣፍጋኒስታን ኣብ ሃገሩ ዝንቀሳቐሱ ሽበራውያን ሓይልታት ንምድምሳስ ዘካይዶ ዘሎ ወተሃደራዊ ስርሒት ከሐይሎ ምዃኑ ኣፍሊጡ። ኣብዚ ዓመት እዚ ኣብ ኣፍጋኒስታን ህይወት ኣማኢት በርጌስ ዝቐዘፈ ሽበራዊ መጥቃዕትታት ዝፈጸመ ዳዕሽ ሓደ ካብ ዝዓበየ ጸጥታዊ ስግኣት እታ ሃገር ኮይኑ ከም ዘሎ ጸብጻባት ይሕብሩ። ዓመተ 2017 ኣብ ልዕሊ ህጻናት ከቢድ ሰብኣዊ በደላት ዝተፈጸመላ ዓመት ኮይና ተመዝጊባ ከም ዘላ ማዕከን ህጻናት ሕቡራት ሃገራት ማለት ዩኒሴፍ ብ27 ታሕሳስ ኣብ ዘውፅኦ ጸብጻባዊ መግለጺ ሓቢሮም። ከም ሶርያ፣ ዒራቅን ሚያንማርን ዝኣመሰላ ከቢድ ወተሃደራዊ ግጭት ዝተኻየደለን ሃገራት ቅትለት፣ ጭውያ፣ ጾታዊ ዓመፅ፣ ብግዲ ኣብ ሽበራውን ወተሃደራውን ተግባራት ምስታፍ ዝኣመሰለ በደላት ኣብ ልዕሊ ህጻናት ዝተፈጸመለን ሃገራት ምዃነን ገሊጹ። ብሰንኪ ሰብ ሰርሖን ባህርያውን ሓደጋታት ብሚልዮናት ዝቑጸሩ ህጻናት ግዳይ ዓጸቦን ተላባዕቲ ሕማማትን እውን ከም ዝኾኑ ዝሓበረ ዩኒሴፍ፣ ከም ሳዕቤኑ ሓያሎ ህጻናት ከም እተቐዝፉ ኣነጺሩ። ብዘይካዚ ልዕሊ 27 ሚልዮን ህጻናት ካብ ማኣዲ ትምህርቲ ርሒቖም ከም ዘለዉ እቲ ጸብጻብ ወሲኹ ኣረዲኡ። ማዕከን ህጻናት ሕቡራት ሃገራት ኣብ መወዳእታ ኣብ ናይ ግጭት ዞባ ዝርከቡ ወገናት ብኣህጉራዊ ሕጊ ተማእዚዞም ድሕነት ህጻናት ቀዳምነት ክሰርዑ ተማሕጺኑ። ኣብ ከተማታት ኒውዮርክን ሙምባይን ብዘጋጠመ ሓደጋታት ባርዕ ኣስታት 30 ሰባት ከም ዝሞቱ ተሓቢሩ። ብ28 ታሕሳስ ምሸት ኣብ ከተማ ሙምባይ ህንዲ ኣብ ዝርከብ ኣብያተ ጽሕፈትን ግላዊ ትካላትን ዝተደኮነሉ በዓል ሓያሎ ደርብታት ህንጻ ብዝተኸስተ ሓደጋ ባርዕ ብውሕዱ 15 ሰባት ከም ዝተቐትሉ ማዕከናት ዜና ቃሊሐን። መብዛሕትአን ግዳያት ናይቲ ዛጊት ጠንቁ ዘይተነጸረ ሓደጋ ኣብ ናሕሲ እቲ ህንጻ ኣብ ዝርከብ ቤት መግቢ ንዝካየድ ዝነበረ ጽምብል ዕለተ ልደት ዝሳተፋ ዝነበራ ደቂ ኣንስትዮ ምዃነን ድማ ተሓቢሮም። ካልኦት ሓያሎ ተሃስዮም ከም ዘለዉ ዝገለጹ ሰብ መዚ ከተማ ሙምባይ ህሱያት ዝርከብዎም ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም። ኣብ ተመሳሳሊ ዕለት ኣብ ከተማ ኒውዮርክ ኣብ ዝርከብ በዓል ሓሙሽተ ደርቢ መንበሪ ህንጻ ብዝተኸስተ ሓደጋ ባርዕ ብውሕዱ 12 ሰባት ክሞቱ እንከለዉ ካልኦት ኣርባዕተ ብኸቢድ ከም ዝቖሰሉ ንሰብ መዚ እታ ከተማ ብምጥቃስ ማዕከናት ዜና ኣቃሊሐን። ዛጊት ንጠንቅቲ ኣብ መበል ሳልሳይ ደርቢ ናይቲ ህንጻ ዘጋጠመ ሓደጋ ዘነጽር ሓበሬታ የለን። ኣብ ሰፊሕ ከባቢታት ብሪጣንያ ተኸሲቱ ዘሎ በረድ ዝዓብለሎ ሕማቕ ኩነታት ኣየር ኣብ ዕለታዊ ህይወትን ቁጠባዊ ምንቅስቓሳትን ኣሉታዊ ሳዕቤናት ተኸቲሉ። ብሰንኪ እቲ ክሊማ መስመራት መጓዓዝያ ኣየርን ባቡር ምድርን ብምቁራጹ ሓድሽ ዓመት ንምጽምባል ዝገሹ ብ28 ታሕሳስ ኣብ መዕርፎ ነፈርትን መስመራት መጓዓዝያ ባቡር ምድርን ተኸርዲኖም ከም ዝወዓሉ ተገሊጹ። ቤት ጽሕፈት ምክትታል ሜትሮሎጂ ብሪጣንያ ዜጋታት ኣብ ምንቅስቓሳቶም ጥንቃቐ ከዘውትሩ ጸዊዑ ኣሎ። እቲ ሕማቕ ኩነታት ኣየር ንቱሪዝማዊ ኣታዊታት ሓያሎ ከተማታት ብሪጣንያ ብኣሉታ ጸልይዎ ከም ዘሎ እውን ተገሊጹ። ናይ መወዳእታ ዜና። ጃፓናውያን ተመራመርቲ ተዓጻጺፋ ኣብ ጸቢብ ቦታ ብዘይጸገም ክትዕሸግ እትኽእል መኪና ኣማዕቢሎም። እታ ኤርዝ ዋን ዝተሰመየት መኪና ብሓይሊ ኤሌክትሪክ ትንቀሳቐስ ክትከውን እንከላ፣ ንመጻኢ ቴክኖሎጂያዊ ምዕባለ ትንቢት ገይሮም ኣብ ዝተሰርሑ ፊልምታት ተመርኲሶም ከም ዘማዕበልዋ እዮም እቶም ጃፓናውያን ተመራመርቲ ዝሕብሩ። ኣብ ከም ቶክዮ ዝኣመሰላ መዐሸጊ መኪና ምርካብ ኣዝዩ ኣጸጋሚ ዝኾና ከተማታት፣ እታ መኪና ልዑል ኣገዳስነት ከም ዝህልዋ ድማ ይግለጽ። እታ ብኣስታት 70,000 ዶላር ኣብ ዕዳጋ ክትቅረብ ትጽቢት ዝግበረላ መኪና፣ ኣብ ዝመጽእ ወርሒ መጋቢት ኣብ ጎደናታት ክትንቀሳቐስ ምዃና ኣብ ፍርያታ ዝነጥፍ ዘሎ ጃፓናዊ ትካል መፍረ መካይን ይገልጽ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ከም መቐጸልታ ናይቲ ምርጫ ኣካየድቲ ኣካላት ሃገራውያን ፌደሬሽናት ክካየድ ዝቐነየ ሃገራዊ ፌደሬሽን ሰደቓ ቴኒስ ኤርትራ እውን ምርጫ ኣካይዱ። ኣብቲ ዝተኻየደ ምርጫ ድማ ሜጀር ብርሃነ ይስሐቅ ፕሬዚደንት፣ ኣቶ ሃይለማርያም ዓንደማርያም ምክትል ፕሬዚደንት፣ ሰለማዊት ጌታቸው ጸሓፊት፣ ወይዘሮ ፉርቱና በርሀ ሓላፊት ኮሚተ ፋይናንስ፣ ናዝሬት ደረስ ሓላፊት ኮሚተ ቴክኒክ፣ መምህር ስምኦን የማነ ሓላፊ ኮሚተ ውድድርን ስነ ስርዓትን፣ ኢንጂነር ኣሕመዲን መሓመድ ሓጎስ ሓላፊ ኮሚተ ዳንነት፣ ዩዲት ተኽሉ ሓላፊት ምክትታል ደቂ ኣንስትዮ፣ ኣቶ ኣላነ ተኽላይ ሓላፊ ኮሚተ ህዝባዊ ርክባት ኮይኖም ተመሪጾም። ተቐዳደምቲ ቀዳማይ ዲቪዥን ኣብዚ ናይ ትማሊ ውድድር ካብ ኣስመራ ተበጊስካ ድግሳ በጺሕካ ናይ ምምላስ 156 ኪሎ ሜትር ዝሸፈነ ውድድር እዮም ኣካይዶም። ተቐዳደምቲ ካብ ማእከል ከተማ ኣስመራ ሜዳ ባሕቲ መስከረም ልክዕ ሰዓት 8 እዮም ተበጊሶም። ብዘገምታ ጉዕዞ ድማ ነዊሕ እዮም ተጓዒዞም። ኣብዚ ግዜ ኣብ ዝተሰርዐት ቀዳመይቲ ናይ ዓቐበት ነጥቢ እተውህብ ቅጽበታዊ ውድድር ቀዳማይ ሳይሞን ሙሴ ሰምበል፣ ካልኣይ ተስፋይ ምሕረተኣብ ኤሪተል፣ ሳልሳይ ሄኖክ ሙሉብርሃን ኣስፔኮ፣ ራብዓይ ድማ ቢንያም ግርማይ ኣስፔኮ። ድሕሪ እዛ ቅጽበታዊ ውድድር ሓደ ሓደ ተቐዳደምቲ ካብ ዓባይ ጉጅለ ብምህዳም ናቶም ጉጅለ ከቑሙ ይፍትኑ እኳ እንተነበረ፣ ምስ ግዜ ግን ኩሎም ተቐዳደምቲ ተኣኪቦም እዮም ከተማ ደቀምሓረ በጺሖም። ካብ ከተማ ደቀምሓረ ናብ ሰገነይቲ ኣብ ዝወጽሉ ዝነበሩ ህሞት ክልተ ተቐዳደምቲ ማለት ኣሌክሳንደር ሚኪኤል ብውልቂ ከምኡውን ሃብቶም ሓድሽ መወለቑ። እዞም ክልተ ተቐዳደምቲ ንበይኖም ነዊሕ እዮም ተሳልዮም። ኣብ መጥወይ ድግሳ በጺሖም ክምለሱ እንከለዉ ዓባይ ጉጅለ ልዑል ኣቓልቦ ኣይሃበቶምን። ጸኒሓ ዝሓየለት ዓባይ ጉጅለ ነዞም ክልተ ተቐዳደምቲ ከተማ ደቀምሓረ ከይበጽሑ ኣርኪባቶም። ኣብ ምውጻእ ደቀምሓረ ኣብ ዝተሰርዐት ናይ ዓቐበት ካልኣይ ቅጽበታዊ ውድድር ቀዳማይ ሄኖክ ሙሉብርሃን ኣስፔኮ፣ ካልኣይ ሃኒባል ተስፋይ ኤሪተል፣ ሳልሳይ ቢንያም ግርማይ ኣስፔኮ፣ ራብዓይ ተስፋይ ምሕረተኣብ ኤሪተል። ብሓፈሻ ድማ ኣብዚ ናይ ሎሚ ዓመት ሻምፒዮና ተቐዳዳማይ ኣስፔኮ ሄኖክ ሙሉብርሃን ኣንበሳ ዓቐበት ምዃኑ ኣረጋጊጹ ኣሎ። ተቐዳደምቲ ደቀምሓረ ድሕሪ ምሕላፎም እግሪ ኣለኒ ዝበለ ተቐዳዳማይ ንዓባይ ጉጅለ ምፍታን ተተሓሓዞም። ኣብ ከምዚ መስርሕ ሓበን ምሕረተኣብ ኤሪተል፣ ሮቤል ተወልደ ሰምበል፣ ናሆም መልኣከ ኣስፔኮ ቀዳመይቲ ጉጅለ ብምቋም ፍልልዮም ኣግፍሑ። ሓላፍነት እዛ ጉጅለ ኣብ እንግድዓ ሓበንን ሮቤልን እዩ ነይሩ። ብፍላይ ሮቤል ንናህሪ እዛ ጉጅለ እናቐለሰ ኣስመራ በጺሖም። እዞም ሰለስተ ተቐዳደምቲ ኣብ ዘካየድዎ ቅጽበታዊ ውድድር ሮቤል ተወልደ ካብ ሰምበል ተዓዋቲ ክኸውን እንከሎ፣ ካልኣይ ናሆም መልኣከ ኣስፔኮ፣ ሳልሳይ ሓበን ምሕረተኣብ ካብ ኤሪተል ኮይኖም። ዳሕረወይቲ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ድማ ራብዓይ ኣቤል ተወልደብርሃን ኣስፔኮ፣ ሓምሻይ ሜሮን ገብረየሱስ ደንደን፣ ሻድሻይ ዘመንፈስ ሰለሙን ኤሪተል፣ ሻብዓይ ሚኪኤል ሃብቶም ኤሪተል፣ ሻምናይ ናትናኤል መብራህቶም ኤሪተል፣ ታሽዓይ ሲራክ ተስፎም ኤሪተል፣ 10ይ ሄኖክ ሙሉብርሃን ኣስፔኮ ኮይኖም። ክሳብ ሕጂ ተኻይዱ ኣብ ዘሎ ውድድራት ብውልቂ ዘመንፈስ ሰለሙን 43፣ ሙሉብርሃን ኣስፔኮ 29፣ ሚኪኤል ሃብቶም ኤሪተል 27 ነጥቢ ብምህላል ቀዳሞት ሰለስተ መራሕቲ ኮይኖም ጽባሕ ሰንበት ናብ ዝካየድ ናይ ፍጻመ ውድድር ክኣትዉ እዮም። ብመሰረት ተዋህሊሉ ዘሎ ነጥቢ ድማ ፍሉይ ተኣምር ማለት ሓደ ተቐዳዳማይ ብዙርያ ንኹሎም ተቐዳደምቲ እንተ ደኣ ዘየውጺእዎም ዘመንፈስ ሰለሙን ሻምፒዮን ምዃኑ ኣረጋጊጹ እዩ። ኣብ ናይ ጋንታ ጸወታ ክሳብ ሕጂ መን ሻምፒዮን ትኸውን ኣይተፈልጠን። ኤሪተል 101፣ ኣስፔኮ 90፣ ሰምበል 59፣ ደንደን ድማ 20 ነጥቢ ኣዋሂለን ኣለዋ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ንድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት እዚ ውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ምሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንድሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና።